عزوز سلامتنا تقبلوا نايزا يوتيوب channel تعزبتي كم يتصنحوا نز وان زدلنا يوم زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركتبوا حبريتاتات نابيتو مستصعنو اقدموا ملقت في دما نوتيفيكيشن نخبصحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع يترسعون Agency Immigration Gumruk America ICE نتوم كابسورحهم زتباررو سدتانياتات نمأسار بزينا بيت فرد تأزاز نخسرو نموكونناتو فقاد كم زهابة تقليتهم اتو قداي قربا اوان اوشتي بزقربة رعان زتقالع خوينم ازوس قمتزي نمعالتات تقتسلم اقي Agency زقلبت انكوين لهم تاريخوي بوليسي ICE موكوننات نابني حدو الكسب منبر قزان مأتاو بسبب ستان بيت تحفز تفرم ممحدارو تأزاز تراح كتقامو كم زي كقلون نابقزاو الكسب نمأتاو تأزاز دانيا كم زد ليوم نيزقلتم ازوز خونو لمخنات دما قوام امريكا بزي تأزاز بيت فردي مدلاي قزا سلزخل كليوم اب قنبوت كلتا شحن إسران حاموشان زوات ميستراو ممرحقن بقيزاو دايركتر ICE تور ليونس زتفرم ممحدارو تأزاز تراح بمحاز مكوننات نابقزاو تكااتون نايمود داتا نايموسقاو تأزاز زلوهم سبات كاسرون يفكدم بمسارة تممرح دما مكوننات كرمي نابقزا مأتاو معاتوكو حكيحومن كالاليونا لوم يبلم اتوم طرطورات معصو مخفات انت دابيم غنا مكوننات نابت غزان مأتاو الله حيل خطقومي اززم وهاب قال كفل صت هاجر DHS زخونت تريشا ماكلاولين بزعبات غداي مستحاتتت اتسقمتي اب لعلتهم بدانيا ناي موداتا وسنه ناي مسقاغ توسنه لهم ولق سبات طرح كمز توسدن حقاو مسرح كمز ختلن تماغيتالم لعلواي بيت فردن كونغرسن 10 عامات نتم محدارو تزاز تقبلهم يم كتبل وانتوسقم يغون امبر از بوليسيزي نربعاي ممحاش قوام امريكا زتحس لزخونم كبيد حقاو بدهوتات كغاطمو تثبيت تغيرلهم نابتخالي زينا مسن سجر بريزنت امريكا دونالد ترامب مس بريزنت قبطي عبد الفتاح السيسي ابز غبرو علال عكاتا عريتو يبوم اتي عوي قد بداسي اثيوبيا ماين لاي لعقيتلو زبل ترامب وسيخو دما امونغو مرحت كلتين هاجرات زغبر دردر مقصال كمز قدس قليصلوم بريزيدنت ترامب ابزا بوريتو اتديغام اب تحت وتفاسس هاجرات زلو صلوا بمغلاص نمرغص قبطي زنصبارق مدرس ميعلوم اتي مليون عامت زرخبو ماي كامركاب دو زبل حدا ديغا تانيصو كبل وانت سميعلوم هندبت وحز ماي بعبي ديغا تعاصي زبل ترامب بزعبا زغدايون كمزي حغوس قليصلوم ات بريزيدنت اتقدب بامريكا زتمولي زبل حبريتا زاب خوينم اثيوبيا غن بهزباو دغفن عقارن كمز تهانصيا تغلصم ترامب اموداتا قداماي سلطانو ابت غداي ايدو كمز اتون ناب حد وعلا ازيو قريبو كمز نبرن بمغلاص انت خونه غن ات مسرح مستمرج ابز تاساسر كاب سلطان مسوصه دو كمز بلا فليطلوم نمنغست جو بايدن بحال منغدي زنقف ترامب بايدن بهوت كمزلو سلازي فلطه ولا حنتي ايغبرن كبل وقيسلوم حجي ناب سلطان مستملسه ات غداي ابازي حدغنيا درجه كمز بصحونا ملخيتلوم بريزيدنت ترامب بريزيدنت قبطي السيسي ازيو حال مرح كبل زنا اد خوينم ترامب السيسي مرح اثيوبيا كم تنعقد فلتكوخا ولا قوت زي فلتكوم اثيوبيا حال مرح لوايله حسبيلوم ترامب بزعبا زقصل سقمتي كزارب كلهم كلت يوم بعد نخرخب كصعر كفتني كبل غاليصلوم اتي اقديم زتوتن سممعني حبر سراح عينت مخانو بمغلاص ات مسرح نا مسمر كمصي خل دي زبل كم زعزبو غاليصلوم ترامب بزعبا تقدب زتفلالي نغرات كزارب كلهم منغست اثيوبيا غن سقطا مريص يركبم از خمزيلون كولو دما بريزيدنت قبطي عبد الفتاح السيسي بريزيدنت امريكا دونالد ترامب اب غداي ماينايل نزنبرو مرغصن نزغبرو دغفنا مسكينلوم ات بريزيدنت واشنطن اب قازان زفصم زلو عمص دونو مبال صعرتا تقتلون حاتيت يركبم نابتخالي زينا مسن سجر بريزنت امريكا دونالد ترامب اب دافوس ابستخيدا علم قطوا مدرخ زسمع مدر مبزحتو اب حيل قطوا امريكان نغريلاند مغباطن زلو دليتن زتكور كوانت نبرم بزعبا كروت مرحت عالمون نقفيتان دالان صرفن زمسل نغرات تسميعلهم ترامب تمالي اب دافوس ابزسمع مدرم مجمرتا سم قدماي مينستر كندا يالعلوم كندا سالا امريكا تنبر زلا زبل ترامب مارك كارني كلمعالتي مدرك تسمع كلخا نزازر بازيا ذكرا كبلو يتسمعون اسيبو كندا كاب امريكا بزح نغريا بنصا تركب نزخا كمسكنونا يغبايلوم ترامب نزخ بلنكلو ريتو ديو مفرر حكوانت زينه صرم كندا وينغن نزقالبو هيبوم يسندو كم زلوم زتراتراي كخونن مارك كارني بسولوس ابدابوس ابزس معمدرم كندا وين مرحتي دحر كالاي كينات عالم كابزس معو مدرتات اتزتررن درخيت زلوان مدره تباهيلو تغليصو زلوم نسو ترامب بقطتا سمو على كوات زي غلطم عالم بخمي
ናይ ምስግጋር ዘይኮነ ምብትታን ተኣቱ ከም ዘላ ኣብ ዘቐመጠሉ እዋን ግና ብዛዕባ ልዕልና ኣሜሪካ ተዛሪቡ እዩ። ኣብ መወዳእታ እውን ንኣሽቱ ሓይልታት ብሓባር ክሰርሑ ክላመዱን ካብ ዓበይቲ ሓይልታት ዝመጽእ ምግዳድ ክነጽጉን ኣተሓሳሲቡ እዩ። ካናዳ ሕጂ እውን ብሰንኪ ኣሜሪካ ኣብ ልዕሊ ከም ሓጺንን መኻይንን ዝኣመሰሉ ወሰንቲ ፍርያት ዝገበረቱ ቀረጽ ትናወጽ ኣላ። ብተወሳኺ ካናዳ ነቲ ትራምፕ ኣብ ቀዳማይ ስልጣኑ ዝፈረመሉ ስምምዕ ናጻ ንግዲ ሰሜን ኣሜሪካ USMCA ክሕደስ ተስፋ ትገብር እያ ዘላ። ሕጂ ግን እቲ ስምምዕ ኣብ ዳግመ ግምት ኣትዩ ዝርከብ። ንካናዳ ምስ ኣሜሪካ ኣብ ዝግበር ስምምዕ ንቁጠባ ኣዝዩ ወሳኒ እዩ። ምክንያቱ ድማ 75 ሚእታዊት ካብ ፍርያታ ናብታ ብደቡብ ትደዋባ ኣሜሪካ ትሸይጥ። ሚኒስትሪ ንግዲ ካናዳ ሚንደር ሲድሁ ብዛዕባ ትራምፕ ዘስማዑ መደረ ኣብ ዝምልከት ኣብ ዝተሓተተሉ ኣሜሪካ ንካናዳ ኩሉ ግዜ ኣገዳሲት ክትከውን እያ እንተኾነ ኣብ ካልእ ቦታታት ከም ቻይናን ህንድን እውን ዕድላት ትደሊ ከም ዘላ ይገሊጹ። በቲ ካሊእ ወገን ፕሬዚዳንት ፈረንሳ ማክሮን መደረ ስሚዕዩ ንሱ ልክዕ ከም ማርክ ካርኒ ብዛዕባ ዓለማዊ ርግኣት ኣሜሪካን ኤውሮጳ ስጋት ንምፍጣር ንምድኸመን ብጉዳይ ታሪፍ ንግሪንላንድ ክሕዛየ ብምባል ትሰርሓላ ኢሉ። ትራምፕ ኣብ ናይ ረቡዕ መደሩ ድማ ነቲ ኣማኑኤል ማክሮን መደረ ከስምዕ እንከሎ ገይርዎ ዝነበረ መነጽር ኣመልኪቱ ላግጺ ኣብ ዝጀመረሉ ጽቡቓት መነጽራት ገይሩ ርአዮ ድሕሪ ምባል እንታይ ወሪድካ ብምባል ያባጪሉ። ብመሰረት ሮይተርስ ዘቕረቦ ጸብጻብ ኢማኑኤል ማክሮን ብሕክምና ዓይኒ ዝተዋሃቦ ምዃኑ ገሊጹ። ኣብ ዝሓለፈ ሰሙን ኣብ ደቡብ ፈረንሳ ኣብ ዝነበረ ወታደራዊ ምርኢት ማክሮን ኣብቲ ቦታ ኣብ ዝተረኸበሉ ኣዒንቱ ቀይሕ ተመሳሳሊ መነጽር ገይሩ ተራእዩ ነይሩ። ትራምፕ ኣብ መደረኡ ብዛዕባ መደረ ማክሮን ዝኾነ ርእይቶ ኣይሃበን። ብሰሉስ ግን ብፖለቲካዊ መርገፂ ማክሮን ምጥርጣር ስለ ዘለዎ ኣብቲ ኣብ ፓሪስ ዝካየድ ኣኼባ ጉጅለ 7 ክሳተፍ ድያ ኣይሳተፍን ብሕጂ ዝሓስበሉ ጉዳይ ከም ዝኾነ ይሓቢሩ። ትራምፕ ጥዑይ ወዲዩ ንማክሮን ይፈትወ እንተኾነ ኣብዚ ዘለዎ ነዊሕ ኣይክጸንሕን ኢሉ። ፕሬዚዳንት ኣሜሪካ ዶናልድ ትራምፕ ብምቕጻል ኣብ መደረኡ ብዛዕባ ፕሬዚዳንት ስዊዘርላንድ ነበር ካሪን ከለር ሳተር ኣመልኪቱ ኣብ ዝተዛረበሉ ኣብ ክንዲ ፕሬዚዳንት ቀዳመይቲ ሚኒስትሪ ኢሉ ገሊጽዋ። ዝሓለፈ ዓመት ኣብ ልዕሊ ካብ ስዊዘርላንድ ዝኣቱ ኣቑሑ 30 ሚእታዊት ቀረጽ ከንብር ምዃኑ ድሕሪ ምፍርራሕ ካሪን ከለር ሳተር ሓሳቡ ንኽተለውጦ ከም ዝረኸበቶ ትራምፕ ተዛሪቡ። ኣዝያ ባእባእ ትብል ነይራ። ኣይፋል ከምኡ ክትገብር ኣይትኽእልን ኢኻ ንሕና ንእሽቶ ሃገሪና ኢላትን ክብል ትራምፕ ተሰሚዕ ኢሎም። ድሕሪ እቲ ናይ ቴሌፎን ርክብ ትራምፕ ነቲ ቀረጽ ናብ 69 ከም ዘዕበየ እውን ይገሊጹ። እቲ መደረኡ ነቶም ምስ ዶናልድ ትራምፕ ኣኼባ ዝገበሩ መደረ ተሰሪዖም ዝነበሩ ካሪን ከለር ሳተር ንሳ እቲ መርሖ ጉጅለ መደረኡ ብኸቢድ ጸሊዎም ክኸውን ይኽእል እዩ። ካብ በዓል ሮሌክስ ካሊእ ትካላት ስዊዘርላንድን ጽቕጢ ምስ በዝሖም ትራምፕ ኣብ መወዳእታ ዝሓለፈ ዓመት ኣብ ልዕሊ ፍርያት ስዊዘርላንድ ዝኽፈል ቀረጽ ናብ 15 ሚእታዊት ክወረድ ምስምምዑ ይዝከር። ፕሬዚደንት ኣሜሪካ ግን እቲ ወሰኽ ቀረጽ ዳግማይ ክለዓል ከም ዝኽእል እዩ ትማሊ ረቡዕ ጠንቂቑ ዘሎ። ሰባት ክጎድእ ስለ ዘይደሊ ኣጉዲለዮም ክጎድኦም ኣይደልን ነቲ ቀረጽ ናብ ታሕተዋይ ደረጃ ውሪድናዮም ኣይዲብን ማለት ግን ኣይኮነን ብምባል ናብ ስዊዘርላንድ ዘቕንዕ ዘረባ ኣስሚዕሎም። እዚ ከምዚ ኢሉ እንከሎ ሩስያ ኣብቲ ትራምፕ ዘቕረቦ ናይ ሰላም ቦርድ ንምስታፍ ድልውነታ ገሊጻ። ብመሰረት ሓበሬታ ሮይተርስ ፕሬዚዳንት ሩስያ ቭላድሚር ፑቲን ሚኒስትሪ ጉዳያት ወጻኢት ሃገር ነቲ ብፕሬዚዳንት ኣሜሪካ ዶናልድ ትራምፕ ዝቐረበ ናይ ሰላም ቦርድ ኦፍ ፒስ ናይ ምጽንባር ሓሳብ ብዕምቆት የጽንዖ ከም ዘሎ ይሓቢሩ። ፑቲን ምስ ቤተ ምክሪ ጸጥታ ሩስያ ኣብ ዝገበሮ ኣኼባ ከም ዝገለጾም እዚ ትራምፕ ዘቕረቦ ቤተ ምክሪ ሰላም ብቐንዱ ምስቲ ዝተሓላለኸ ጉዳይ ሰላም ማእኸላይ ምብራቕ ንምትእስሳር ዝተዳለወ ምዃኑ ከም ዝኣምን ገሊጹሎም። ሩስያ ነዚ ጻውዒት በኣዎንታዊ መገዲ ትሪኦ ከም ዘላን ኣብቲ ዝግባእ ግዜ ድማ ወግዓዊ መልሲ ከም እትህብዩ እቲ ፕሬዚዳንት ኣፍሊጡ ዘሎ። እዚ ምንቅስቓስ እዚ ኣብ መንጎ ክልቲኦም ሓያላን መራሕቲ ዝረአ ዘሎ ናይ ምርድዳእ ሃዋህው ዘመልክት እዩ። ብዝያዳ ዘገርም ድማ ፑቲን ሩስያ ነቲ ናይ ሰላም ቦርድ $1 ቢልዮን ንምብርካት ድልውቲ ምዃና ምግላጽ እዩ። እዚ ትራምፕ ንነዊሕ እዋን ኣባልነት ዝሓተቶ ክፍሊት ሩስያ ካብቲ ኣብ ወጻኢ ተኣጊዱ ካብ ዘሎ ገንዘባ ክኽፈል ከም እትደልዩ ፑቲን ኣሚቱ ዘሎ። እዚ ሓሳብ ዝንበዓሉ ብዙሕ ዝኾነ ፖለቲካዊ ፀወታ ኮይኑ ሩስያ ነቲ ተኣጊዱ ዘሎ ገንዘባ ናብ ጥቕሚ ንምምላስ ከም ሓደ ዕድል ክትጥቀመሉ ከም እትደሊ ዘርኢ እዩ። እቲ ኣብ መንጎ ትራምፕ ፑቲንን ዘሎ ናይ ሰላም ስምምዕ ንዓለም ለኻዊ ርክባት ብኸመይ ክቕይሮ እዩ ዝብል ሕቶ ድማ ኣብ ብዙሓት ተንተንቲ ዓብዪ ኣቓልቦ ረኺቡ ይርከብ። ኣብ መወዳእታ እቲ ቀንዲ ሕቶ ዝኸውን ኣሜሪካ ነዚ ካብ ዝተኣገደ ገንዘብ ሩስያ ክመጽእ ዝተሓሰበ $1 ቢልዮን ክትቀበሎ ድያ ዝብል ጉዳይ ኮይኑሎም። እዚ ናይ ትራምፕ ፑቲን ሓድሽ ጥምረት ንሰላም ዓለም ዝዓለመ ዲ ወይስ ንናይ ባዕሎም ፖለቲካዊ ረብሓ ዝብል ጉዳይ እውን ኣዘራራቢ ኮይኑ ይርከብ።
ናብትናይ መወዳእታ ዜና ምስ ንሰግር ሓድሽ ዝወፀት ንተናው ጸብጻብ ከም ዘመልክቶም ኣብ ፖለቲካ ምብራቕ ኣፍሪካ ንዘመናት ብምስጥርን ተኣማንነትን ዝፍለጥ ናይ ኤርትራ ስላያዊ ኣቃውማ ኣብ ውሽጡ ይሽርሸር ከም ዘሎን ኣባላቱ ድማ ናብ ናይ ኢትዮጵያ ጸጥታ ቅርጺ ይኣትዉ ከም ዘለውን ሆርን ሪቪው ኣብ ዝዘርግሖ ጸብጻብ ገሊጹ ይርከብ። እዚ ፍጻመ ሃንደበት መዳም ዘይኮነስ ስርዓታዊ ዝተዋደደ ዋሕዚ ሓበሬታ ጸጥታ ይክብልን ሆርን ሪቪው ገሊጹሎም። ከምቲ እቲ ጸብጻብ ዝገልጾም ናይ ኤርትራ መንግስታዊ ሰልፊ ህግደፍ ንነዊሕ ዓመታት ዝሃነጾን ኣብ ፍጹም ተኣማንነት ዝተመርኮሰ መንደቕ ጸጥታ ስንጥቆታት የርኢ ኣሎ ይብል። ኣብ ኣዲስ ኣበባ ንጡፋት ዝነበሩ ወከልቲ ስልያ ኤርትራን ኣብ ዝተፈላለዩ ከባቢታት ኢትዮጵያን ከምኡውን ኣብ ጎረባብቲ ሃገራት ኤርትራ ዝንቀሳቐሱ ኣባላት ስልያ ኤርትራ ሕጂ ኣቓልቦኦም ናብ ሃገራዊ ኣገልግሎት ስልያ ጸጥታ ኢትዮጵያ ኢንሳ ይጥምቱ ኣለዉ ይብል። እዚ ኩነታት እዚ መንግስቲ ኢትዮጵያ ካብ ውሽጢ ክርአን ንመሓውር ጸጥታ ኤርትራ ንምቁፅጻር ዕድል ፈጢሩላ ኣሎ ክብል ድማ እቲ ጸብጻብ ይገልጽ። እቲ ጸብጻብ ብምቕጻል ዋላ እቶም ላዕለዎት ሓለፍቲ ናይ ፕሬዝዳንት ኢሳያስ ኣፍወርቂ ናይ ቀረባ ፖለቲካውን ወታደራውን ዓንኬል ናብ ሰበስልጣን ኢትዮጵያ ምስጢራዊ መልእኽቲ ይልእኹ ኣለዎ ክብል እዩ ሆርን ሪቪው ጽሒፉ ዘሎ። እዚ ድማ ነቲ ስርዓት ንምቕያር ዝኾነ ተኣማንነት ዘለዎ ጻዕሪ ንምድጋፍ ድልውነቶም ይገልጹ ኣለዉ ይብል። እዞም ሰበስልጣን ፕሬዝዳንት ኢሳያስ ካብ ስልጣን ንምእላይ ነቲ ሃገር ንምድሓን ዝብል ዝተረፈ እንኳ ኣማራጺ ገይሮም ከም ዘርእይዎ እውን እቲ ጽሑፍ ይገልጽ። ኢትዮጵያ ነዚ ናይ ሓበሬታ ዓብላልነት ናይ ምእታው ዓቕምን እኳ እንተሃለዋ ንፕሬዝዳንት ኢሳያስ ካብ ስልጣኑ ንምእላይ ዝዓለመ ቀጥታዊ ስጉምቲ ካብ ምውሳድ ክሳብ ሕጂ ተቆጢባላ ድማ ይብል። እቲ ጸብጻብ ከም ዝብሎ ኢትዮጵያ ኣብቲ ዞባ ቁጽጽር ዘይብሉ ቅልውላው ከይህሉ ብዝብል ስጋት ከምኡውን ጂኦፖለቲካዊ ቀጥታዊ ምትእትታው ዘስዕቦ ወጻኢታት ብምስጋእ ነዚ ስጉምቲ ኣይወሰደቶን ይብል። እቲ ጸብጻብ እቲ ሕጂ ዘሎ ምዕራፍ ቀርኒ ኣፍሪካ ናይ ቃላትን ኣዋጃትን ኩናት ዘይኮነስ ምትእምማን ኣብ ምስጢራዊ ካንሸሎታት ምስ ዝስበር ሓበሬታታት ዝፈስሉን መንግስታት ቅድመ ህዝባዊ ምልክታትን ቁጽጽር ዝስእኑሉን ናይ ስለያ ኩናት ምዃኑ ይደምዲሙ። ኢትዮጵያ ነዚ ከም ዓውደ ኩናት ክትጥቀመሉ ትኽእል እያ ድማ ይብል። እዚ ከምዚ ኢሉ እንከሎ ግን ኣብ ኤርትራ ስርዓት ምቕያር ዝብል ዝሞተ ሕልሚ ምዃኑ ተገሊጹሎም። ኣብ ኤርትራ ስርዓት ምቅያር ዝብል ነበር በዓል ስልጣን ኣሜሪካ ማይክ ሩቢን ዝሞተ ሕልሚ ከበራበር ይሓስብ ከም ዘሎ ዘመላኽት ሓበሬታ ወፂኡ ይርከባሉ። እቲ በዓል ስልጣን ንምምሕዳር ትራምፕ ኣብ ዘቕረቦ ጽሑፍ ምቕያር ስርዓት ኣብ ኤርትራ ከም ዝጠልብ ክገልጽ እንከሎ እቲ ካብ ኤርትራ ዝተዋሃበ መልሲ ድማ ስርዓት ምቅያር ኣብ ሃገራት ኢራቅ፣ ሊብያ፣ ሶርያን ካልኦትን ከም ዘይሰርሐን ድሕሪ ሕጂ እውን ክሰርሕ ከም ዘይክእልን እቲ ናይ መልሲ መግለጺ ሓቢሩሎም። እምበር ከስ ክቡራት ተዓዘብቲ ነዚ እዋን ዝደለናይ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንራኸብ። ሰላም።